ሰላም ሰላም ዝኸበርኩም ተኸታተልትና፣ ናይ ሎሚ መደብና ከዓ ብዛዕባ ሕግታት ትራፊክ ክኸውን ማለት እዩ። ሕጂ ብዙሕ ዓይነት ሕግታት ትራፊክ እንዲ ደሎ፣ ግን ገለ ካብቲ ብዙሕ ክንርኢ ክንፍትን ኢና ማለት እዩ። ከም መጀመሪ ክኾነና በዚ ንሪኦ ዘለና ምልክት እንድሕር ጀሚርና፣ እዚ ምልክት እዚ የማን ሕጊ ወይ ናይ የማን ሕጊ ከም ዝሰርሕ ይሕብረና ኣሎ ማለት እዩ፣ ወይ የጠንቀቐና ኣሎ። እዚ ምልክት እዚ ናይ የማን ሕጊ ከም ዝሰርሕ የጠንቀቐና ኣሎ ማለት እዩ። ናይ የማን ሕጊ ክንብል እንከለና፣ ነታ ብየማንካ ትመጽእ መኪና ቀዳምነት ትህባ ማለት እዩ። ደኸውን ደሎ ኣብ ሓደ መስቀላዊ መንገዲ ነታ ብየማንካ ትመጽእ መኪና ቀዳምነት ትህባ። ናይ የማን ሕጊ መዓስ እዩ ዝሰርሕ ንዝብል ሕቶ ከዓ፣ ናይ የማን ሕጊ ዝሰርሓሉ ግዜ እቲ ንሕና ንዝውሮ ዘለና መንገዲ ወይ እቲ ንሕና ዘለናዮ ጽርግያ ዝኾነ ዓይነት ምልክት ምስ ዘይህልዎ ወይ እውን እዛ ምልክት እዚኣ ምስ ትህሉ ማለት እዩ። እዛ ምልክት እዚኣ ግድን ኣይኮነን ኣብ ነፍሲ ወከፍ ኣንጎሎ ወይ ኣብ ነፍሲ ወከፍ መስቀላዊ መንገዲ ተተኺላ ክትጸንሕ። እንታይ ደኣ ከከምቲ ናይቲ ኩነታት እቲ ጽርግያ ንሓደጋ ዘቃልዐ እንድሕር ኮይኑ ወይ ቅድሚ ሕጂ እውን ብዙሕ ዓይነት ሓደጋ እንድሕር ኣጋጢሙ ኮይኑ ንጹር ሞታን ክኸውን ኢሎም እዛ ምልክት እዚኣ ገብሩላ እዮም። እዛ ምልክት እዚኣ ከዓ መስቀላዊ ዓይነት ዘለዋ ኮይና ናይ የማን ሕጊ ከም ዝሰርሕ ትሕብረና ማለት እዩ። ግን ወላ እዚኣ ደየላ እንከላ ሓደ መስቀላዊ መንገዲ እንድሕር ኮይኑ ከዓ ናይ የማን ሕጊ ይሰርሕ እዩ። ምኽንያቱ እቲ ንሕና ንኸዶ ዘለና መንገዲ እንድሕር ዝኾነ ዓይነት ምልክት ዘይብሉ ኮይኑ፣ እቲ ንሕና ንኸዶ ዘለና መንገዲ ወይ እቲ ንሕና ዘለናዮ ጽርግያ ዝኾነ ዓይነት ምልክት ምስ ዘይህልዎ ናይ የማን ሕጊ ይሰርሕ ማለት እዩ። ዝኾነ ዓይነት ምልክት ክንብል እንከለና እቲ ንሕና ንኸዶ ዘለና መንገዲ ወይ እቲ ንሕና ንዝውሮ ዘለና ጽርግያ ዝኾነ ዓይነት ምልክታት ምስ ዘይህልዎ ናይ የማን ሕጊ ከም ዝሰርሕ ክርዳእ ንኽእል ማለት እዩ። ዝኾነ ዓይነት ምልክታት ምስ ዘይህልዎ ክንብል እንከለና ንኣብነት ስቶፕ ድብል ወይ ቀዳምነት ሃብ ድብል ወይ ከዓ እስኻ ትዝውሮ ዘለኻ ቀንዲ መንገዲ እዩ ዝብል ምልክት ምስ ዘይህሉ ናይ የማን ሕጊ ከም ዝሰርሕ ንርዳእ ማለት እዩ። ሕጂ ከም ዝበልክዎ እዛ ምልክት እዚኣ እንድሕር ኣላ ኮይና ኣብቲ ንሕና ንዝውሮ ዘለና መንገዲ ቅድሚ እቲ መስቀላዊ መንገዲ እንድሕር ተተኺላ ርኢናያ ናይ የማን ሕጊ ከም ዝሰርሕ ንርዳእ ማለት እዩ። ናይ የማን ሕጊ ማለት ከምቲ ኣቐዲመ ዝበልክዎ ብየማንካ ትመጽእ መኪና ቀዳምነት ትህባ። ከምዚ ብስእሊ ንሪኦ ዘለና ነዛ ብየማንና ትመጽእ ዘላ መኪና ቀዳምነት ንህባ። ናይ የማን ሕጊ ወላ ሰለስተ ኣንፈት ዘለዎ ጽርግያ ይኹን እሰርሕ እዩ፣ ወይ መስቀላዊ መንገዲ ይኹን እሰርሕ እዩ ናይ የማን ሕጊ ማለት እዩ። ዝኾነ ዓይነት ምልክት ምስ ዘይህልዎ ናይ የማን ሕጊ ከም ዝሰርሕ ክርዳእ ንኽእል። ከምዚ ኣቐዲመ ዝበልክዎ ዝኾነ ዓይነት ምልክት ክንብል እንከለና ስቶፕ ድብል፣ ቀዳምነት ሃብ ድብል ወይ እውን ንስኻ ትዝውሮ ዘለኻ መንገዲ ቀንዲ መንገዲ እዩ ዝብል ምልክት ምስ ዘይህልዎ ናይ የማን ሕጊ ከም ዝሰርሕ ንርዳእ ማለት እዩ። ናይ የማን ሕጊ ማለት ከዓ እታ ብየማንካ ትመጽእ መኪና ቀዳምነት ትህባ ማለት እዩ። ከም ኣብነት እንድሕር ርኢና ኣብዚ ሕጂ ሰለስተ ማካይን እናሃለዋ ካብዘን ሰለስተ ሕጂ እዛ ቀያሕ ኣቐዲማ ትኸይድ ማለት እዩ። ምኽንያቱ ነቲ ሰማያዊ ብየማኑ ስለ ዘላ። እታ ቀያሕ እንዳሓለፈት እንከላ ግን እዚኣ ቆጽላዊት እውን ትሓልፍ ትኽእል እያ ማለት እዩ። እቲ ግዜ ክጥቀመሉ መታን ማለት እዩ። ድሕሪ መወዳእታ ከዓ እታ ሰማያዊት ትሓልፍ ማለት እዩ። ከምኡ እውን እንድሕር ርኢና ኣብዚ ሕጂ እዛ ብየማን ትመጽእ ዘላ መኪና ቀዳምነት ንህባ ማለት እዩ። ምኽንያቱ ናይ የማን ሕጊ ስለ ዝሰርሕ ክኸውን ኣሎ ማለት እዩ። ሕጂ ናይ የማን ሕጊ ኩሉ ግዜ ዝኾነ ዓይነት ምልክታት ምስ ዘይህሉ ናይ የማን ሕጊ ከም ዝሰርሕ ክርዳእ ንኽእል ማለት እዩ። ቀጺልና ምስ ንርኢ ከዓ ዩትፋርስሬግል ዝበሃል ማለት እዩ። እዚ ዩትፋርስሬግል ዝበሃል ናይ ምውጻእ ሕጊ ማለት እዩ። ናይ ምውጻእ ሕጊ ማለት ንኣብነት ካብ ሓደ እንዳ ነዳዲ ነዳዲ መሊእኻ ክትወጽእ እንከለኻ ወይ ካብ ሓደ ፓርኪንግ ወጺእኻ ናብ ሓደ ጽርግያ ክትኣቱ እንከለኻ ወይ እውን ካብ ሓደ ጋራጅ ናብ ሓደ ጽርግያ ክትኣቱ እንከለኻ ዩትፋርስሬግል ወይ እዚ ናይ ምውጻእ ሕጊ ዝበሃል እሰርሕ ማለት እዩ። እዚ ማለት ከዓ ቅድሚ ናብቲ ጽርግያ ምሕዋስና ንሕና ንኣብነት ካብ ሓደ እንዳ ነዳዲ ነዳዲ መሊእና ወዲእና ክንወጽእ እንከለና ናብቲ ቀንዲ ጽርግያ ክንኣቱ እንከለና ወይ ናብቲ ጽርግያ ቅድሚ ምእታውና ነቶም ኣብቲ ጽርግያ ኣብቲ መንገዲ ዘለዉ ቀዳምነት ንህቦም ማለት እዩ። ምኽንያቱ ናይ ምውጻእ ሕጊ ስለ ዝሰርሕ ማለት እዩ። ከምኡ እውን ካብ ሓደ ጋራጅ ክትወፅእ እንከለኻ፣ ንኣብነት እታ ገዛኻ ኣብታ ጥቓ ፅርግያ እንድሕር ኮይና፣ ወይ ኣብታ ጥቓ መንገዲ እንድሕር ኮይና፣ ካብታ ጋራጅካ ውፅእ ክትብል ከለኻ ነቲ ናብቲ መንገዲ ዘለዋ መካይን ቀዳምነት ትህበን። ምኽንያቱ ናይ ምውፃእ ሕጊ ስለ ዝሰርሕ ማለት እዩ። ከም ዝበልናዮ ኣቐዲምና፣ ካብ እንዳ ነዳዲ ክትወፅእ እንከለኻ ወይ እውን ካብ ጋራጅ፣ ካብ ሓደ ገዛ፣ ካብ ፓርኪንግ ክትወፅእ እንከለኻ ናይ ምውፃእ ሕጊ ይሰርሕ። እዚ ማለት ነቶም ኣብቲ ጽርግያ ዘለዉ ቅድሚ ንስኻ ናብቲ ጽርግያ ምሕዋስካ ቀዳምነት ትህቦ ማለት እዩ ዝኸውን ዘሎ። ቀጺልና ምስ ንርኢ ኸዓ እዚ svängningsregel ዝበሃል ማለት እዩ። ናይ ምዕጻፍ ሕጊ። ናይ ምዕጻፍ ሕጊ ክንብል እንከለና ንሕና ቅድሚ ምዕጻፍና ወይ ቅድሚ ምጥዋይና ነቶም ብቕድሜና ድመፁ ቀዳምነት ንህቦም። እዚ ኸዓ መስቀላዊ መንገዲ ክኸውን ይኽእል ወይ እውን ኣብ ሓደ መብራህቲ ወይ ትራፊክስ ዘለዎ መስቀላዊ መንገዲ ክኸውን ይኽእል። ቅድሚ ምዕጻፍና ነቶም ትኽ ኢሎም ድመፁ ብቕድሜና ቀዳምነት ንህቦም ማለት እዩ። ከም ኣብነት እንድሕር ርኢና እዛ ስእሊ ሕጂ ነዚ ብቕድሜና ድመፅእ ዘሎ ቅድሚ ንሕና ምጥዋይና ጠጠው ኢልና ቀዳምነት ንህቦ ማለት እዩ። ሕጂ ኩሉ ግዜ ቅድሚ ምዕጻፍና ክንርኢ ኣለና። መካይን በቲ ቅድሜና እንድሕር መፅእ ኣለዋ፣ እቲ ናይቶም በቲ ቅድሜና ድመፁ መንገዲ ቅድሚ ምቑራፅና ቀዳምነት ክንህቦም ኣለና ማለት እዩ። ከምኡ እውን ንየማን ክንዕፀፍ እንከለና በቲ ንሕና ክንዕፀፎ ወይ ክንጥወዮ ንሓስቦ ዘለና መንገዲ ናይ ሰብ ብሽክለታ ወይ ናይ ኣጋር እንድሕር ኣሎ ኮይኑ፣ ቅድሚ ናይ ሰብ ብሽክለታ ወይ ናይቲ ናይ ኣጋር መንገዲ ምቑራፅና ቀዳምነት ንህቦም ነቶም ሰብ ብሽክለታ ማለት እዩ። ቀጺልና ንርኢ ኸዓ ብዛዕባ bussregel ክኸውን እዩ ማለት እዩ። Bussregel ማለት ከዓ ብዛዕባ ናይ ኣውቶቡስ ሕጊ። ናይ ኣውቶቡስ ሕጊ ክንብል እንከለና ሓንቲ ኣውቶቡስ ኣብ ቅድሜና ጠጠው ኢላ ሰባት ከተውርድ እንድሕር ጸኒሓ፣ ካብቲ ጠጠው ዝበለቶ ክትወፅእ ምስ ትደሊ እሞ ኸዓ እቲ መንገዲ ንሕና ዘለናዮ፣ እቲ ንሕና ንዝውረሉ ዘለና ትሕቲ 50 ወይ እውን 50 እንድሕር ኮይኑ ቀዳምነት ንህባ ማለት እዩ። ነታ ኣውቶቡስ ትሕቲ 50 እንድሕር ኮይኑ ወይ እውን 50 ቀዳምነት ንህባ። ካብ 50 ንላዕሊ እንድሕር ኮይኑ ኸዓ እቲ ኣውቶቡስ ንዓና ቀዳምነት ትህበና ማለት እዩ። ሕጂ ትፍልልዩ ትሕቲ 50 እንድሕር ኮይኑ ንሕና ቀዳምነት ንህባ። ካብ 50 ንላዕሊ እንድሕር ኮይኑ ኸዓ እቲ ኣውቶቡስ ንዓና ቀዳምነት ትህበና። ኩሉ ግዜ ግን ዝያዳ ጥንቃቐ ክንገብር ክንክእል ኣለና። ምኽንያቱ ሰባት ካብቲ ኣውቶቡስ ወሪዶም በቲ ቅድሚኣ ጎይዮም ክሓልፉ ስለ ዝኽእሉ፣ ንዓና ከይረኣዩና ክሓልፉ ስለ ክቆርፅዎ ስለ ዝኽእሉ ነቲ መንገዲ ንሕና ንዝውሮ ዘለና ዝያዳ ጥንቃቐ ክንገብር ክንክእል ኣለና። ንዓና እዩ ቀዳምነት ዘለና ኢልና ብናህሪ ክንሓልፍ የብልናን። ትሕቲ 50 እንድሕር ኮይኑ ንሕና ቀዳምነት ንህባ ንዓኣ። ልዕሊ 50 እንድሕር ኮይኑ ኸዓ እቲ ኣውቶቡስ ጠጠው ኢላ ንዓና ቀዳምነት ትህበና ማለት እዩ። ቀጺልና ምስ ንርኢ ኸዓ ብዛዕባ እዚ ምልክት እዚ ክኸውን ማለት እዩ። እዚ ምልክት እዚ ከም ዝሪኦ ዘለና P ድብል ኮይኑ፣ እዚ ኸዓ ኣበይ ቦታ ክንዕሽግ ከም ዝፍቀደና ዝሕብረና ምልክት እዩ። ኣበይ ቦታ ክንዕሽግ ከም ዘለና ዝሕብረና ምልክት እዩ ማለት እዩ። እዚኣ ምልክት እዚኣ ምስ ንርኢ ብጥርሑ ን24 ሰዓት ክንዕሽግ ከም ንኽእል ክንፈልጥ ኣለና። እዛ ምልክት እዚኣ በይና ዝኾነ ይኹን ተወሳኺ ምስ ዘይህልዋ ን24 ሰዓት ክንዕሽግ ከም ንኽእል ፍቀደና ማለት እዩ። ን24 ሰዓት ማለት ከዓ ካብ ሶኒ ክሳብ ዓርቢ ዘሎ ግዜ ን24 ሰዓት ክንዕሽግ ይፍቀደና። ካብ ሶኒ ክሳብ ዓርቢ ዘሎ ግዜ። ቀዳምን ሰንበትን ከደኣ ንዝብል ሕቶ፣ ቀዳምን ሰንበትን ከዓ ነፃ እዩ። ካብ ሶኒ ክሳብ ዓርቢ ን24 ሰዓት ክንዕሽግ ይፍቀደና። ካብ ሶኒ ክሳብ ዓርቢ ዘሎ ግዜ ገደብ ተገይርልና ኣሎ ማለት እዩ። እዚ ከዓ ን24 ሰዓት ጥራይ ክንዕሽግ ይፍቀደና። ድሕሪ 24 ሰዓት እንድሕር ዝያዳ ኣብኡ ጠጠው ኢልና ግን ወይ እንድሕር ዓሽግና፣ ካብ 24 ሰዓት ንላዕሊ እንድሕር ዓሽግና ግን መቕጻዕቲ ክንቅጻዕ ንኽእል ኢና። ከም ዝበልክዎ ቀዳምን ሰንበትን እንድሕር ኮይኑ ግን ነፃ እዩ ማለት እዩ። ቀዳምን ሰንበትን ነፃ እዩ። ገለገለ እዋናት ሕጂ ኣብ ናይ ቃል ፈተና ኣብ ነገብረሉ ግዜ ዓርቢ እንድሕር ዓሽግካያ መኪናኻ መዓስ መጺኻ ተልዕላ ዝብል ሕቶ ክመፀና ይኽእል እዩ። ዓርቢ እንድሕር ዓሽግካያ እሞ ኸዓ ቀዳምን ሰንበትን እንድሕር ነፃ ኮይኑ ሶኒ መጺና ነልዕላ ማለት እዩ። እቲ ናይ ቃል ፈተና ንገብረሉ ግዜ ከምዚ ዓይነት ሕቶ ክመፀና ይኽእል እዩ ማለት እዩ። ከም ንፈልጦ ኸዓ ቀይሕ መዓልቲ ዝበሃል ኣሎ። ብፍላይ ኣብዚ ዓዲ ቀይሕ መዓልቲ ዝበሃል ኣሎ ማለት እዩ። ቀይሕ መዓልቲ ኸዓ ከም ሰንበት ይሕሰብ። ቀይሕ መዓልቲ ከም ሰንበት ይሕሰብ ማለት እዩ። ከም ኣብነት እንድሕር ሓሙስ ቀይሕ መዓልቲ ውዒላ፣ ሓሙስ እንድሕር ቀይሕ መዓልቲ ውዒላ እሞ ኸዓ ከም ሰንበት እንድሕር ትሕሰብ ኮይና ነፃ እዩ ማለት እዩ። ነፃ እዩ ምዕሻግ። ኣብዚ ሓሙስ ቀይሕ መዓልቲ እንድሕር ኮይና ከም ሰንበት ካብ ተሓሰበት ረቡዕ ከዓ ከም ቀዳም ትሕሰብ ኣላ ማለት እዩ። ረቡዕ ከዓ ከም ቀዳም ትሕሰብ ኣላ። ሕጂ ሰሉስ እንድሕር ዓሺግናያ መኪናና ዓርቢ መፂና ነልዕላ ክኸውን ኣሎ ማለት እዩ። ምኽንያቱ ሓሙስን ረቡዕን ቀዳምን ሰንበትን ስለ ድሕሰባ ዘለዋ ክንዕሽግ ፍቀደና ማለት እዩ። ከምቲ ኣቐዲመ ዝበልክዎ ን24 ሰዓት ክንዕሽግ ፍቀደና። ኣብዛ ምልክት እዚኣ ደላታ 24 ሰዓት ማለት ከዓ ካብ ሶኒ ክሳብ ዓርቢ ደሎ ግዜ፣ ካብ ሶኒ ክሳብ ዓርቢ ደሎ ግዜ ን24 ሰዓት ጥራሕ ክንዕሽግ ፍቀደና ማለት እዩ። ቀፂልና ምስ ንርኢ ከዓ እዚ ምልክት እዚ ድኸውን። እዚ ምልክት እዚ ከዓ ካብታ ታቤላ ደላቶ ንየማን ወገን ክንዕሽግ ፍቀደና ማለት እዩ። ካብታ እዛ ምልክት ደላቶ ንየማን ወገን ክንዕሽግ ፍቀደና። ምኽንያቱ ካብኡ ወፃኢ ንኸይንዕሽግ ገደብ ገይርልና ኣሎ። እቲኣ እንስሳ ተመልክተልና ዘላ ኣንፈት ንየማን ወገን ጥራይ ስለ ዝኾነ ንየማን ወገን ንዕሽግ ማለት እዩ። እዛ ምልክት እዚኣ ከዓ ንጸጋም ወገን ጥራሕ ክንዕሽግ ፍቀደና ስለ ዘሎ ንጸጋም ጥራሕ ማለት እዩ። ሕጂ እዘን ምልክታት እዚአን ካብታ ምልክት ናበይ ወገን ክንዕሽግ ከም ዘለና እሕብራና ማለት እዩ። ኩሉ ግዜ እዛ ምልክት እዚኣ ኣብታ ትሕቲ ፔ ትብል እንድሕር ኣላ ኮይና ናብታ እንስሳ ተመልክተልና ዘላ ወገን ጥራሕ ክንዕሽግ ፍቀደና ምዃኑ ክርዳእ ንክእል ኣለና። ብክልቲኡ ወገን እንድሕር ከም ዝንሪኦ ዘለና ኮይኑ ግን ብክልቲኡ ወገን ክንዕሽግ ምዃንና ክንዕሽግ ከም ንኽእል እሕብረና ኣሎ ማለት እዩ። ስለዚ ኩሉ ግዜ ክነስተብህል ንክእል ኣለና። ካብቲ እሱ ዝበለና ወፃኢ ከይንዕሽግ ድሓር ከዓ መቕፃዕቲ ከይንቕፃዕ ማለት እዩ። ቀፂልና ምስ ንርኢ ከዓ ኣቪፍት ትብል ኣሎ ማለት እዩ። እዛ ኣቪፍት ትብል ዘሎ ከዓ ከፊልካ ከም ድዕሸግ ኣብዚ ቦታ እዚ እሕብረና ኣሎ ማለት እዩ። ኣብዚ ቦታ እዚ ከፊልካ ከም ድዕሸግ፣ ከይከፈልካ እንድሕር ዓሽካ ግን ክትቅፃዕ ከም ትኽእል ማለት እዩ። እቲ ክፍሊት ከዓ ወይ ማሽን ኣብኡ ዝተተኸለት ክትህሉ ትኽእል ወይ እውን ብሞባይልካ ትገብሮ ክኸውን ይኽእል እዩ ማለት እዩ። ወይ ብሞባይልካ እቲ ናቶም ኣፕ ዳውንሎድ ጌርካ ክትዕሽግ ትኽእል፣ ወይ ካብኡ ማሽን ተተኺላ ትህሉ እሞ ካብታ ማሽን ኬድካ ከፊልካ ትዕሽገሉ ቦታ ምዃኑ እሕብረና ኣሎ ማለት እዩ። ቀፂልና ምስ ንርኢ ከዓ እዚኣ ንሪኣ ዘለና ምልክት ኣብ ትሕቲኣ እንድሕር ተደሪባታ ኣላ ኮይና እዛ ምልክት እዚኣ ናይ ስንኩላን ወይ እውን ጸገም ዘለዎም ሰባት ድዕሽጉላ ምዃና ንርዳእ ማለት እዩ። ጸገም ዘለዎም ሰባት ወይ እውን ናይ ስንኩላን ድዕሽጉላ ቦታ ምዃና ክርዳእ ንኽእል። ኣብዚ ድዕሽግ ሰብ ግን፣ ኣብዚ ክዕሽግ ድፍቀዶ ሰብ ግን ስፔሻል ዝኾነ ፍቓድ ዘለዎ እዩ። ብሽም ኩሉ ጸገም ኣለዎ ወይ እውን ብስም ኩሉ ስንኩል ኢልና ክንዕሽግ ኣይፍቀድን እዩ። እንታይ ደኣ ስፔሻል ዝኾነ ፍቓድ ክህልዎ ኣለዎ። ንኣብነት ነቶም ኣብ ናይ ቃል ፈተና ንገብር፣ ኣብ ናይ ቃል ፈተና መፀናይ ከም ዝብል ኣብዛ ቦታ እዚኣ መን ክዕሽግ ፍቀዶ ንዝብል ሕቶ ኣብዛ ቦታ እዚኣ ስፔሻል ዝኾነ ፍቓድ ዘለዎ ሰብ ክዕሽግ ፍቀድ። ሓደ ጸገም ዘለዎ ኮይኑ እሞ ከዓ ስፔሻል ፍቓድ ዘለዎ ፍቓድ ንክዕሽግ ኣብዚኣ ዘለዎ ሰብ ክዕሽግ ፍቀዶ ማለት እዩ። ቀፂልና ምስ ንርኢ ከዓ ናበይ ወገን ክንዕሽግ ከም ዘለና ይሕብረና ኣሎ ማለት እዩ። እዘን ነጥቢ ነጥቢ ንሪአን ዘለና ተሪረን ሕጂ ናበይ ወገን ክንዕሽግ ከም ዘለና ይሕብራና ኣለዋ ማለት እዩ። ከምኡ እናበለ ዋላ እዛ ካልኣይት ንሪኣ ዘለና ከዓኒ ናበይ ዓይነት ወይ ንኸመይ ዲዛይን ክንዕሽጋ ከም ንኽእል ይሕብረና ኣሎ ማለት እዩ። ሕጂ ሰለስቲአን እንድሕር ርኢናየን ኩሉ ግዜ ክነስተብህል ንክእል ኣለና። ናበይ ወገን ክዕሸግ ከም ድፍቀድ እሞ ከዓ ከመይ ዓይነታት ተዓሻሽጋ ክንዕሽግ ከም ዘለና ክርዳእ ንክእል ኣለና ማለት እዩ። ምኽንያቱ ካብቲ ኢልና ዘሎ ወፃኢ እንድሕር ዓሽግና ክንቅፃዕ ስለ ንኽእል ይኸውን ኣሎ። ዝኸበርኩም ተኸታተልትና ናይ ሎሚ መደብና እዚ መስል ነይሩ። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።